ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ድረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل أن يوفقنا لما فيه الخير والصلاح، وأن يجعلنا مباركين أينما كنا، وأن يجعلنا مفاتيح للخير مغاليق للشر. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ኣብ ናይ ፍቅሂ ንሪኦ ዘለና፣ ኣብቲ ናይ ኣሕካም ኣልብዩዕ ዝብል ኣብ ንግዲ ዝኣተወ ሰብ ክፈልጦ ዘለዎ። طبعا النبي عليه الصلاة والسلام تركنا على المحجة البيضاء። النبي عليه الصلاة والسلام ኣብ ብርሃን እዮም ገዲፎምና። እቲ ሓላል ዝኾነ ሓላል ኣብሪሆምልና፣ እቲ ሓራም ዝኾነ ንዕኡ ከልኪሎምና። ኩሉ እቲ ሸርዒ ኣብ ብርሃን ገዲፎምና። ወሊዛሊክ ወዲ ሰብ ኣብዚ ዱንያ እዚ ክነብር ንግዲ፣ ምሽያጥ፣ ምልዋጥ ብኡ እዩ ዝነብር ማለት እዩ። ላኪን ንዕኡ ድማኒ ቀይዲ ተገይሩሉ። ኣላሁ ስብሓን ወተዓላ ኣብ መንጎና ባእሲ ዘየምጽእ፣ ምስሕሓብ ዘየምጽእ፣ ከምኡ ድማኒ ዓመጽን ወጽዓን ዘይብሉ ንክኸውን ረቡና ዓዘ ወጀል ኣብ ሸሪዓ ሕግታት ኣስፊሩልና ማለት እዩ። ኣየናይ እዩ እቲ ክልኩል ዝኾነ፣ ከምኡ ድማኒ ኣየናይ እቲ ፍቁድ ዝኾነ ኣብቲ ዝሓለፈ ብዝያዳ ኣብሪህናዮ ነይርና ማለት እዩ። ሎሚ ድማኒ ካብቲ ኣገዳሲ ዝኾነ ክፍለጥ ዘለዎ ብዛዕባ ናይ ሪባ ክንርኢ ኢና ማለት እዩ። ኣሪባ ሃረጣ ማለት እዩ። ሪባ ከምቲ ፍሉጥ ሙሓረም እዩ ኣብ ቁርኣን ልከሪም፣ ኣብ ሱነት ነቢይ ሰለላሁ ዐለይሂ ወሰለም ወኢጅማዕ ልኡማ። ዘይናትካ ዘይሓቅኻ ክትበልዕ፣ ሎሚ እዚኣ ሂብካ ክትመልሰለይ ከለኻ ክንድዚ ዓጺፍካ ድርብ ጌርካ ኢኻ ክትመልሰለይ እንዳበልካ፣ እዚ ሪባ እዚ ሙሓረም እዩ። ሪባ ኣብ ቋንቋ ናይ ዓረብ ሪባ ማለት ዝያዳ ማለት እዩ፣ ወሰኽ ማለት እዩ ሪባ። ኣብ ሸርዒ ድማኒ زيادة أحد البدلين المتجانسين من غير أن يقابل هذه الزيادة عوض። ክልተ ሓደ ዓይነት ዝኾኑ ምቅይያር እሞ እቲ ሓደ ነቲ ሓደ ዝያዳ ወሲኽካ ብዘይ ሓደ ጥቕምን ብዘይ ሓደ ፍረን ወሲኽካ ክትህቦ እንከለኻ እዚ እዩ እቲ ሪባ ዝበሃል ማለት እዩ። ንምሳሌ 1000 ቅርሺ ካብ ሓደ ወሲድካ ክትመልሰለይ ከለኻ 2000 ጌርካ ኢኻ ትመልሶ ይብለካ ማለት እዩ። ብዘይ ሓደ ጥቕሚ ማለት እዩ። ልቓሕ ከተለቅሕ ብዙሕ ኣጅሪ ኣለዎ ማለት እዩ። ግን ልቓሕ ዘይኮነ እዚ ሂበካ ዘለኹ ክትመልሰለይ ከለኻ ክንድዚ ወሲኽካ ኢኻ ትመልሰለይ ምባል፣ እዚ እዩ እቲ ሪባ ማለት እዩ። ጠብዓን ሕኩም ናቱ፣ ውሳኔ ናቱ ካብቲ ዓበይቲ ዘንብታት እዩ። الربا محرم في كتاب الله። ኣብ ቁርኣን ልከሪም እውን ሓራም ምዃኑ ረብል ዓለሚን ብግልጺ ገይሩ ኣብሪሁልና እዩ። ረቡና ዓዘ ወጀል ኣብ ሱረት ልበቀራ መበል 275፣ وأحل الله البيع وحرم الربا። ረብል ዓለሚን እቲ በይዕ፣ እቲ ንግዲ ሓላል ገይርዎ እዩ፣ እቲ ሪባ ድማ ሓራም ገይርዎ እዩ። ነዓም፣ ንግዲ ጥቕምታት ኣለዎ። እቲ ንብረት ሒዙ ይመጽእ። ነዓም፣ ብ100 ዝነበረት ወላ ብ200 ይሸጣ ማለት እዩ። ጥቕምታት ምልውዋጥ ኣለዎ ማለት እዩ። እቶም ሙሽሪኪን እንታይ ኢሎም? إنما البيع مثل الربا ኢሎም። ደይቲ ንግዲ ስኒ ከም ሃረጣ ኢሎም። ላ፣ ከምኡ ይኮነን። ولذلك ረቡና ዓዘ ወጀል እንታይ ኢሉ? وأحل الله البيع وحرم الربا። እቲ ንግዲ ረብል ዓለሚን ሓላል ገይርዎ እዩ። እቲ ሓራም ዝገበሮ ሪባ፣ ሃረጣ እዩ ማለት እዩ። ወሊዛሊክ ረቡና ዓዘ ወጀል እውን ነቶም ሙእሚኒን ዝያዳ ኣጠንቂቕዎም፣ ሰብ ኢማን ዝኾኑ፣ ሰብ ተውሒድ ዝኾኑ፣ ካብ ሽርክ ርሒቖም፣ ብረቢ ዝኣመኑ፣ ብነቢ ሙሓመድ ሰለላሁ ዐለይሂ ወሰለም ዝኣመኑ፣ ብቁርኣን ዝኣመኑ፣ ዓብዪ መጠንቀቕታ እንታይ ተዋሂቡ? ያ ኣዩሃ ለዚነ ኣመኑ ኢተቁ ላሃ ወዘሩ ማ በቅያ ሚነ ሪባ ኢን ኩንቱም ሙእሚኒን። ብሓቂ ኢማን ዘለዎ ተኾይኑ ካብ ሪባ ክርሕቕ እዩ ዘለዎ ማለት እዩ። ነዓም፣ ሪባ ኣብ ቅድሚ እስልምና ኣብ ኣያመል ጃሂልያ ብጣዕሚ ተዘርጊሑ ዝነበረ፣ ሰባት ክሳብ ኣብ ባርነት በጺሖም ማለት እዮም። ዓቕሚ ይስእኑ፣ ይልቅሑ፣ ክንዲ ዝለካ፣ ክንዲ ዝወሲኹ፣ ክንዲ ዝወሲኹ እንዳበሉ ኣብ ዓቕሞም ዘይክእሉሉ ምስ በጽሑ በራዩ ገይሮም ገዝእዎም ነይሮም ማለት እዮም። ወሊዛሊክ ካብዚ ምእንቲ ክንርሕቕ፣ ያ ኣዩሃ ለዚነ ኣመኑ ኢተቁ ላህ ወዘሩ ማ በቅያ ሚነ ሪባ ኢን ኩንቱም ሙእሚኒን ኢሉ። ወተወዓደ ላሁ ስብሓንሁ ወተዓላ ኣልሙተዓሚሊና ብሪባ ኣሸድ ኣው ብኣሸድ ልወዓድ፣ ነቶም ኣብ ሪባ ዝኣትዉ ሰባት፣ ሪባ ዝበልዑ ድማኒ ዓብዪ መጠንቀቕታ እዩ ረቡና ዓዘ ወጀል ሂብዎም። ፈቃለ ተዓላ ኣለዚነ ያእኩሉነ ሪባ ላ የቁሙነ ኢላ ከማ የቁሙ ለዚ የተኸበጡሁ ሸይጣኑ ሚነል መስ። እዚ ኣብ ሱረት ኣልበቀራ በርዶ ኣብ 275 ኣያ ዘላ ናይ ብሓቂ ተፈርሕ ከቢድ መቕጻዕቲ ከም ዘሎ የውመል ቅያማ ጥራሕ፣ እቲ ሪባ ዝበልዐ ያኒ ዓብዪ መቕጻዕቲ ኣለዎ ዘይኮነ፣ ካበይ ይጅምር መቕጻዕቱ እንተ ደኣ ተባሂልኩ፣ ካብቲ የውመል ቅያማ መንፋሕቲ ምስ ተነፍሐ፣ እስራፊል ምስ ነፍሖ፣ ሰባት ካብ ቀብሮም ክትስኡ እንከለዉ፣ ካብ ሽዑ ይጅምር እቲ መቕጻዕቲ ናታቶም ማለት እዩ። ረቡና ዓዘ ወጀል እንታይ ኢሉ? ኣለዚነ ያእኩሉነ ሪባ፣ እቶም ሪባ ዝበልዑ፣ ላ የቁሙነ ኢላ ከማ የቁሙ ለዚ የተኸበጡሁ ሸይጣኑ ሚነል መስ። ልክዕ ከምዚ ሸይጣን ዝተንከፎ ወይ ሸይጣን ዘለዎ ሰብ ዓበድበድ እንዳበለ ዝኸይድ፣ ከምኡ የማን ጸጋም እንዳበሉ፣ ነስኣሉላህ ሰላመተ ወልዓፍያ፣ ከብዶም ተነፊሑ ምኻድ ስኢኖም ይትስኡ። እዚኦም እቶም ሪባ ዝበልዑ ዝነበሩ እዮም። ላ የቁሙነ ሚን ቁቡሪሂም ዕንደ ልበዓስ፣ ካብ ቀብሪ ክትስኡ ከለዉ የውመል ቅያማ፣ ኢላ ከቅያሚ ልመስሩዕ ሓለቲ ሰርዕሂ፣ ከምዚ ሕማም ሒዝዎ ወዲቑ ሰብ ፈርፈር እንዳበለ ብሓይሊ ዝኸይድ ሰብ ከምኡ ኮይኖም ይትስኡ ኢሉ። እዚ ዓብዪ መጠንቀቕታ እዩ ማለት እዩ። ወሊዛሊክ ሊተደኹም ቡጡንህም ቢሰበቢ ኣክልህም ሪባ ፊ ዱንያ፣ ኣብ ኣዱንያ እንከለዉ ሪባ ይበልዑ ስለ ዝነበሩ፣ ምልክት ናታቶም ድማ ከብዶም ተነፊሑ ይትስኡ ካብ መቓብሮም። ነስኣሉላህ ሰላመተ ወልዓፍያ። ስለዚ ዝያዳ ክትርሕቆ ደለካ ካብቲ ኣምዋል ሓቂ ናይ ሰብ ብዘይግቡእ ምውሳድ ሪባ እዩ። ወዓደሁ ረሱሉላሂ ሰለላሁ ዐለይሂ ወሰለም ሚነል ከባኢር፣ ካብቲ ዓበይቲ ዘንብታት ነቢ ዐለይሂ ሰላቱ ወሰላም ዝቆጸርዎ ሓደ ካብኡ ሪባ እዩ። ወለዓነ ኩለ ልሙተዓሚሊነ ቢሪባ፣ ነቢ ዐለይሂ ሰላቱ ወሰላም እውን ልዒኖሞም ነቶም ኩሎም ኣብቲ ናይ ሪባ ድሳተፉ ዝኾኑ። ዓላ ኣይ ሓሊን ካኑ፣ ብዝኾነ ይኹን ኣብ ናይ ሪባ ብጫፍ ይኹን ብጎኒ ይኹን ብገለ ይኹን ዝኣቱ ሰብ ተላዒኑ እዩ ማለት እዩ። ዓላ ሊሳን ነቢይ ሰለላሁ ዐለይሂ ወሰለም፣ ብመልሓስ ናይ ረሱል ዐለይሂ ሰላቱ ወሰላም እውን ተረጊሙ እዩ። ኣብ ቁርኣን ልከሪም እውን ረቡና ዓዘ ወጀል ድማ ዓብዪ መጠንቀቕታ ሂቡ። ወሊዛሊክ ሓዲስ ጃብር ረዲየላሁ ዐንሁ ቃል፣ ለዓነ ረሱሉላሂ ሰለላሁ ዐለይሂ ወሰለም ኣኪለ ሪባ፣ ነቢ ዐለይሂ ሰላቱ ወሰላም ሪባ ዝበልዕ ረጊሞሞ። ወሙኪለሁ፣ ዝውከል ዝኾነ ነቲ ሪባ። ተወኪልካ መጺኻ ናይ መን እዩ? ናይ እገለ እዩ፣ ናተይ እውን ኣይኮነን ወላ ተኢልካ፣ እስኻ ወኪል ኣብኡ ስለ ዝኣተኻ እውን እዚ ኣብቲ ላዕና ትኣትው ኣለኻ። ወካቲበሁ፣ ከምኡ ድማ ንዕኡ ድጽሕፍ። ወሻሂደይሂ፣ ከምኡ ድማ ዝምስክር። እወ እገለ ክንድዚ ክንድዚ ሂብዎ ኣሎ፣ ኣብ ክንድዚ መዓልቲ ድማ ክንድዚ ገይሩ ክመልሰሉ እዩ ኢሎም ክጸሓፉ ከለዉ ምስክር ኢሎም እውን ጸዊዖሞም፣ እቶም ምስክር ከይተረፉ እውን ኣብቲ ላዕና ይኣቱ ማለት እዩ። ወቃል ሁም ሰዋእ፣ ኩላቶም ሓደ እዮም ኢሎም። ኩሉ እቲ ዝበልዐን እቲ ወኪል ዝኸውን ዘሎ፣ እቲ ዝጽሕፍ ዘሎ፣ እቶም ሽሁድ ዝኾኑ ዘለዉ፣ ድምስክሩ ዘለዉ፣ هم سواء ዝብል ሓዲስ ኣብ ሓዲስ ሰሒሕ ኣለና ማለት እዩ። وقد أجمعت الأمة على تحريمه። ጠብዓን እዚ ሪባ እዚ ሓራም ምዃኑ ኩላቶም ዑለማ ዝሰማምዑሉ እዩ። ነዓም። ጠብዓን ይብሉ ዑለማ፣ ሕክማ ናቱ እቲ ሪባ ንምንታይ እዩ ረበል ዓለሚን ክንድዚ ዝኣክል መቕጻዕቲ ኣዳልዩሉ ዘሎ ንዝብል ድማ፣ التعامل بالربا يحمل على حب الذات። እዚ ሓደ ካብቲ እንታይ እዩ ደንጸባርቕ? ነፍስኻ ምፍታው ጥራሕ፣ ንኻልኦት ዘይምግዳስ፣ ናይ ነፍስኻ ጥቕሚ ጥራሕ ምርኣይ ስለ ዘለዎ፣ እዚ ሓደ ካብቲ ምኽንያት እዩ። والتكالب على جمع الأموال وتحصيلها من غير الطرق المشروعة። ካብቲ ሸርዓዊ ዝኾነ ንግዲ ነጊድካ ኣምጺኻ ትሸጦ፣ ከምኡ ዘይኮነ፣ እንተ ደኣ ብዘይ ሸርዒ፣ ካብቲ ሸርዒ ዝወፀ ብኡ ጌርካ ትበልዕ ስለ ዘለኻ ማለት እዩ። وتحريمه رحمة بالعباد። ሓታ ረቡና ዓዘ ወጀል እውን እዚ ሪባ እዚ ሓራም እዩ ክብል እንከሎ ርህራሄ ናቱ እዩ ዘረድኣና ዘሎ። ምኽንያቱ ሪባ ዓብይ ጸገም ንዝሓለፉ ህዝብታት ዓብይ ጸገም ኣውሪዱሎም እዩ። ኣብኡ እቲ ጸገም እዚ ንኸይንወድቕ ድማ ረበል ዓለሚን ይኽልክለና ኣሎ። فإن فيه أخذا لأموال الآخرين بغير عوض። ማል ናይ ደቂ ሰባት ብዘይ ጥቕሚ ትወስድ ኣለኻ፣ ከይተጠቀሙ እንከለዉ። ንዓም ካባኻ ወሲዶማ ኣለዉ፣ ስኢኖም ስለ ዝኾኑ፣ እዚኣ ሂብካዮም ኣለኻ፣ እታ ዝሃብካዮም ምለሱለይ ኣክንዲ ትብል፣ ወሲኽኩም ኢኹም ክትመልሱለይ ትብል ኣለኻ። እታ ንብረትካ፣ እታ ዝሃብካዮም ይመልሱልካ ኣለዉ። እቲ ወሰኽ ካብ ምንታይ መጺኡ፣ እንታይ ተጠቂሞም? ከምኡ ድማኒ፣ إذ المرابي يأكل أموال الناس دون أن يستفيدوا شيئا في مقابله። ዝተጠቀምዎ ነገር የብሎምን። እታ ናትካ ልክዕ ከምታ ዘላታ ከይጎደለት ኣምጺኦምልካ፣ መሊሶም ድማ ይውስኹ ኣለዉ። كما أنه يؤدي إلى تضخم الأموال وزيادة على حساب سلب أموال الفقراء። እቶም ረበል ዓለሚን ኣብዚ ዱንያ ንኹሉ ሓደ ገይሩ ኣይፈጠሮን ማለት እዩ። ሓደ ትሕት ዝበለ፣ እቲ ሓደ ልዕል ዝበለ፣ እቲ ሓደ ማእከላይ ገይርዎ ኣሎ። እቶም ትሕት ዝበሉ ዘለዉ ዝያዳ ኣብቲ ርእሲ ሽግሮም ሽግር ኢኻ ትውስኸሎም ዘለኻ ማለት እዩ። ويعود المرابي الكسل والخمول። እቲ ኣብ ሪባ ዘሎ ንሱ ኣብ ትህኪትን ኣብ ስንፍናን ኮፍ ኢሉ ጥራሕ፣ እቲኣቶም ሰሰሪሖም ሰሰሪሖም፣ ከምኡ ድማ ጸገም ከጋጥሞም ከሎ ድማ መሊስኩም ክትውስኹም ኢኹም እንዳበለ ድማ ዝያዳ ኣብ ሽግር የእቱ ስለ ዝኾነ ማለት እዩ። والابتعاد عن الاشتغال بالمكاسب المباحة النافعة። ክንዲ ሰባት ንግዲ መጺኡ ካብቲ ንግዲ ትርፊ እንዳገበሩ፣ እንዳተንቀሳቐሱ ዝጥቀሙ፣ ንዓኻ ጥራሕ ንክኸፍሉኻ ኣብ ዓብይ ጸገም ይኣትዉ ኣለዉ ማለት እዮም። كما أن فيه قطعا للمعروف بين الناس። ኣብ ደቂ ሰባት እውን እቲ ጽቡቕ ርክብ የቋርጽ ኣሎ ማለት እዩ። ስኢኑ መጺኡካ ትህቦ፣ ኣብታ ዝረኸበላ ድማ ይመልሰልካ፣ ወይ ከምዚኣ መዓልቲ ክትመልሰለይ ኢኻ ኢልካዮ ድማ መሊሱ ይመልሰልካ፣ ወይ ድማ እንተጸጊሙ ድማ ወስኸኒ መዓልቲ ኢሉካ መዓልቲ ወሲኽካዮ እውን ይመልሰልካ ኣሎ ማለት እዩ። ኢዘን እቲ ማዕሩፍ፣ እቲ ሰናይ ኣብ ነንሕድሕድካ ስኒትን ፍቕርን ዘምጽእ ኣብ መንጎ እቲ ርኹብን ዘይርኹብን ንዕኡ ይብተኽ ኣሎ ማለት እዩ። وسدا لباب القرض الحسن፣ እቲ ጽቡቕ ዝኾነ ፍቱው ዝኾነ ናይ ልቓሕ ንዕኡ እውን እንታይ ትገብሮ ኣለኻ ማለት እዩ? መንገዱ ትዓጽዎ ኣለኻ ማለት እዩ። وتحكم طبقة من المرابين بأموال الأمة واقتصاد البلاد። ከምኡ ድማ እቶም ሪባ ዝበልዑ፣ እቶም ሪባ ዝጥቀሙ ድማ ንሳቶም ጥራሕ ንበይኖም ብሓደ ሸነኽ ይኸዱ፣ እንዳማዕበሉ፣ እቲ ድማ እንዳተጎድአ ስለ ዝኸይድ፣ ጉድኣት ስለ ዘለዎ እዩ። ረብል ዓለሚን ሓደ ነገር ሓራም ክብለና እንከሎ ጉድኣት ስለ ዘለዎ እዩ። ንሕና ገለገለ ሓንጎልና ክበጽሖ ይኽእል፣ ገለ ድማ ክበጽሖ ኣይክእልን እዩ። ወላ በጺሐ እየ ደረጃ ዝለዓለ ትምህርቲ ወሲደ እየ እንተበለ እውን፣ ንምንታይ እያ እታ ሓራም ኮይና ክበጽሓ ኣይክእልን እዩ። ንምንታይ እያ ረብል ዓለሚን ዝሞተት ከይትበልዑ ኢሉ ከልኪሉና ዘሎ? ንምንታይ እዩ ረብል ዓለሚን መስተ ከልኪሉና? ንምንታይ እዩ ረብል ዓለሚን ስጋ ሓሰማ ከልኪሉና? እዚ ኩሉ እዚ እቲ ረቢ ተኸልከልዎ ዝበለና ክንክልከል እዩ ዘለና። ምኽንያቱ ንሕና እንታይ እዩ እቲ ጉድኣቱን ኣበራቱን ካብ ረብል ዓለሚን ንላዕሊ ካሊእ ዝፈልጦ የለን። ረቢ ድማ ብኣሸድ ኣንዋዕ ተሕዚር፣ ካብቲ በቲ ዓበይቲ ዓበይቲ መፈራርሒ ገይሩ ካብዚ ሪባ እዚ ክንርሕቕ ድማ ኣጠንቂቑና እዩ ማለት እዩ። ወላ እኮ እቲ ሪባ ዝወስድ ዘሎ ሃረፃ ሎሚ 1000 ሂቡ ድሕሪ ወርሒ 2000 ጌርካ ኣምፃዮ ኢሉ 2000 ኮይነን ወላ እንተመፅኦ በረካ የብሉን ማለት እዩ። ኣብ ጥዕንኡ ድዩ፣ ኣብ በረካ ድዩ፣ ኣብ ኩሉ ኩነታቱ እውን እዚ ሪባ ዝበልዕ መጨረሽኡ ሕማቕ እዩ ማለት እዩ። وهو معصية عظيمة لله፣ ነቲ ረቢ ዝኸልከሎ ድንበር ንዑ ኢኻ ትጥሕስ ዘለኻ ማለት እዩ። فإن الله تعالى يمحق بركته፣ በረካ የብሉን ናይ ሪባ። ولا يبارك فيه፣ በረካ ዝበሃል እውን ኣይርእየሉን እዩ። ወላ ኣብ ነፍሱ ድዩ፣ ወላ ኣብ ውላዱ ድዩ፣ ወላ ኣብቲ ንብረቱ ድዩ፣ ኩላ ግዜ ጸገም እዩ ደምጽእ። ምኽንያቱ ረብል ዓለሚን ዝኸልከሎ ንዕኡ ስለ ትጥሕስ ዘለኻ። ولهذا الله سبحانه وتعالى እውን ኣብ ሱረት ኣልበቀራ መበል 276 እንታይ ኢሉ? يمحق الله الربا ويربي الصدقات። يمحق الله الربا፣ ነቲ ሪባ ረብል ዓለሚን በረክኡ እዩ ዝምሕዎ፣ በረካ የብሉን። ويربي الصدقات፣ ሰደቃ ግን ረብል ዓለሚን ከም ዝጥጥሕ ይገብሮ፣ ከም ድውስኽ ይገብረልካ ማለት እዩ። ኢዘን ካብዚ ሪባ እዚ ካብኡ ክንርሕቕ እዩ ዘለና። እቲ ሪባ ኣንዋዕ ኣለዎ፣ ክፍልታት ኣለዎ። ሪባ ልፈድል ዝበሃል፣ ሪባ ነሲኣ ዝበሃል ክፍልታት ኣለዎ። ሓደ ካብቲ ኣንዋዕ ናይ ሪባ ሪባ ልፈድል እዩ። ሪባ ልፈድል هو الزيادة في أحد البدلين الربويين المتفقين جنسا። ሓደ ዓይነት ዝኾኑ ኣንዋዕ ሪባ ዝበሃሉ ኣለዉ። እንሻኣላህ እቲ ሓዲስ ክንሪኦ ኢና። ንዕኡ ብደይ ሓደ መተካእታ ወይ ብደይ ሓደ ለውጢ ኣበላሊጽካ ክትቀያይሮ እንከለኻ እዚ ኣብ ሪባ ኣቲኻ ይበሃል ማለት እዩ። مثاله أن يشتري شخص من آخر 1000 صاع من القمح። እንተ ደኣ ሓደ ኩንታል ዝኸውን ስርናይ ወይ ድማ ስገም ኣለቅሓኒ ኢሉካ ስገም ወሲዱ ማለት እዩ፣ ኩንታል ዝኸውን። ሕጂ እንታይ ይብሎ ማለት እዩ? ክትመልሰለይ ከለኻ ግን ክንድዚ ወሲኽካ ወይ ኩንታልን ፈረቓን ጌርካ ኢኻ ክትመልሰለይ ይብሎ ኣሎ። ሓንቲ ዓይነት እየን እተን ኖዕ ማለት እዩ። ብማዕና ስገም ወሲዱ ስገም እዩ ክመልሰልካ ማለት እዩ። ግን ኩንታል ሂብካዮ ዝነበርካ ፍርቂ ኩንታል ወሲኽካ ኢኻ ክትመልሰለይ ትብሎ ማለት እዩ። ኣብታ መጅልስ እንከለኻ ከምዚ ጌርካ ተሰማሚዕካ እንተ ደኣ ሂብካዮ፣ እዚ እዩ እቲ ሪባ ማለት እዩ። فهذه زيادة وهي لا مقابل لها፣ ወላ ሓንቲ ሙቃብል ኣይረኸበን ኣሎ። እታ ኩንታል ወሲዱ፣ ኩንታልካ ክንዲ ተቐበል እሞ ድማ ተጸጊሙ ኣሎ ወይ ድማ ድልይዎ ኣሎ ወይ ድማ ክዘርእ ደልዩ ኣሎ፣ ሰሪሑ ክንዲ ድመልሰልካ ንዐን ላ ወሲኽካ ኢኻ ትመልሰለይ ክትብሎ እንከለኻ፣ እዚ እዩ ሪባ ልፈድል ይበሃል ማለት እዩ። ሕኩም ናይዚ ውሳኔኡ حرمت الشريعة الإسلامية ربا الفضل። ኣብ ሸሪዓ ናይ እስልምና ሪባ ሓራም እዩ ማለት እዩ። ብፍላይ ድማ في ستة أشياء፣ ኣብ ሽዱሽተ ነገራት ማለት እዩ። الذهب፣ ወርቂ ከምታ ዘላታ ኢኻ ክትቀያየር ዘለካ ማለት እዩ። الذهب والفضة፣ ብሩር፣ والبر፣ ስርናይ፣ والشعير፣ ስገም፣ والتمر፣ ተምሪ፣ والملح፣ ጨው ማለት እዩ። فإذا بيع واحد من هذه الأشياء الستة بجنسه حرمت الزيادة والتفاضل بينهما። እንተ ደኣ እዚአን ክልቲአን ትቀያየር ኣለኻ ኮይንካ፣ ወርቂ ብወርቂ፣ እዚ ናተይ ከምዚ ስለ ዝኾነ ክንድዚ ክትውስኸሊ ኢኻ ክትብል የብልካን። ልክዕ ብልክዕ ኢኻ ክትቀያየሮ ዘለካ። እዚ ዓቢ፣ ዓቢ፣ ዓቢ ሕክማ ኣለዎ፣ ወላ እኮ ውሽጡ ጸቢቕና ሕጂ ተደይተንተናዮ ማለት እዩ። ولذلك النبي عليه الصلاة والسلام ኣብ ሓዲስ እንታይ ኢሎም? الذهب بالذهب ኢሎም። ወርቂ ብወርቂ፣ ወርቂ ሂብካዮ ኣለኻ ወርቂ፣ ልክዕ ከምታ ዘላታ እዩ ክመልሰልካ ዘለዎ። والفضة بالفضة፣ ከምኡ ድማ እቲ ብሩር ድማ ብብሩር፣ ልክዕ ሚዛኑ ክትፈላልዮ የብልካን። والبر بالبر፣ ከምኡ ድማ ስርናይ ብስርናይ፣ والشعير بالشعير، والتمر بالتمر، والملح بالملح، مثلا بمثل። እዚአን ክትቀያየር እንተ ደኣ ኮይንካ፣ ወርቂ ምስ ወርቂ ተኾይኑ፣ يدا بيد፣ ኢድ ብኢድ፣ ሸዓ ንሸዓ ማለት እዩ። እሞ ድማ مثلا بمثل، يدا بيد፣ ሓንቲ ዓይነት ክኾን ኣለዎን። ወርቂ 100 ግራም እያ፣ ከምኣ ድማ 100 ግራም ትቃየር። እንተ ደኣ እዚኣ ደስ ኢላትካ ናይ ከምዚ ዓዲ እያ፣ እዚኣ ድማ ናይ ከምዚ ዓዲ እያ፣ ልክዕ ክትቃየረን ኣለካ ማለት እዩ። ሓንቲ ዓይነት ግራመን ሽዑ ድማ ኢድ ብኢድ ድማ ደሓር ከምጽኣልካ እየ ዘይብላ ማለት እዩ። ፈመን ዛድ፣ እንተ ደኣ ዝያዳ ወሲኽካ ግን፣ ኣው እስተዛድ ወይ ድማ ዝያዳ እንተ ደኣ ጠሊብካ ግን፣ ፈቀድ ኣርባ ኣልኣኺዙ ወልሙዕጢ ሰዋ፣ እቲ ዝህብ ዘሎን እቲ ዝቕበል ዘሎን ሓደ እዮም። ኣብ ሪባ ወዲቕካ ኣለኻ ማለት እዩ። ወዩቃሱ ዓላ ሃዚህ ልኣሽያ ኣሲታ ማ ሻረከሃ ፊ ልዕላ፣ ነዚ ምኽንያት ኮይንዎ ደሎ፣ እዘን ነገራት እዚኣተን ነቢ ዓለይሂ ሰላቱ ወሰላም ጠቒሶመን ዘለዉ፣ ልክዕ ምስኡ ድሰማማዕ ነገራት እውን እንተ ደኣ ኣሎ ኮይኑ፣ ከምኡ ዓይነት ሕኩም እዩ ድወስድ። ንምሳሌ፣ ኣዘሃብ ቢዘሃብ ኢሎም ኣለዉ፣ ገንዘብ ምስ ገንዘብ ድማ ማለት እዩ። ነዓም፣ ገንዘብ ምስ ገንዘብ 10 ቅርሺ ሂብካዮ፣ ልክዕ ከም 10 ቅርሺ ኢኻ ትመልሰሉ ዘለካ ማለት እዩ። ክትቃየር እንድሕር ኮይንካ ወይ ገንዘብ ብዶላር ወይ ብርያል እንተኾይኑ፣ እዚ ከም ወርቅን ብሩርን ዓይነት ክትቃየሮ ትኽእል ኢኻ። ወርቂ ትህቦ ኣለኻ፣ ንሱ ድማ ብሩር እንድሕር በካ ኣሎ ኮይኑ፣ ኣብ ሚዛን ክፈላለ ይኽእል እዩ። ኣነ፣ 5 ግራም ወርቂ እንተ ደኣ ሂብካዮ፣ ብሩር ድማ 20 ግራም ኢኻ ትበኒ እንተኢልካዮ ጸገም የብሉን። ሓንቲ በስታ ሸርጢ ክትማላእ ዘለዋ ኢድ ብኢድ ክኸውን ኣለዎ። እዚአን እሞ ንደሓን ሃበኒ ኢኻ፣ ዳሕራይ ድማ ኣነ ከምጻልካ እየ ተኢልካዮ፣ ካብታ ነቢ ዓለይሂ ሰላቱ ወሰላም ኢድ ብኢድ ክትከውን ኣለዋ ዝተባህለት ካብኣ ትወጽእ ስለ ዘለኻ ኣብ ሪባ ወዲቕካ ኣለኻ። ነቢ ዓለይሂ ሰላቱ ወሰላም የደን ብየድ ኢሎም፣ ሚስል ቢሚስል፣ እንተ ደኣ ሓደ ዓይነት ኮይኑ ወርቂ ምስ ወርቂ፣ ላኪን ወርቂ ምስ ብሩር እንተ ደኣ ኮይኑ ክፈላለ ይኽእል እዩ። ነዓም፣ ዝያዳ ጥብዓን ትንታኔ እውን እዚ የድልዮ እዩ ማለት እዩ። እንተ ደኣ ንምሳሌ ወርቂ ክትገዝእ ደሊኻ እውን እቲ ገንዘብ ከም ብሩር እንተ ደኣ ተሓሲቡ፣ እቲ ገንዘብ ትኸፍል ኣለኻ፣ እቲ ወርቂ ድማ ትወስድ ኣለኻ፣ ጸገም የብሉን። ግን እቲ ክኸውን ደለዎ ኣብ ሸርዒ መጺኡ ደሎ፣ ሸዓኣ ኢድ ብኢድ ክትወሃብ ኣለካ። እንተ ደኣ ኣብ እንዳ ወርቂ ከይድካ ትገዝእ ኣለኻ፣ ወይ ድማ ኣብ እንዳ ብሩር ከይድካ እንተ ደኣ ትገዝእ ኣለኻ ኮይንካ፣ እተን ገንዘብ ሸዓ ትህቦም፣ እታ ወርቂ ድማ ሸዓ ክትወስድ ኣለካ። እዚ ኢድ ብኢድ ክኸውን ኣለዎ። ጸገም የብሉን፣ ክኸብር ይኽእል እዩ። ወይ ድማ ንስኻ ብሩር ነይረናኻ፣ እዘን ብሩር እዚአን ብወርቂ ክሸጠን ደሊኻ ኣለኻ፣ ናትካ እዘን ብሩር ዝያዳ ግራም ኮይነን፣ እተን ወርቂ ውሕድ በላ እየን፣ ክትቃየር ጸገም የብሉን። ግን እታ ሸርጢ ክትማላእ ዘለዋ ግን እንታይ እያ እንተ ደኣ ተባሂላ ግን፣ እታ ሸርጢ ክትማላእ ዘለዋ ኢድ ብኢድ ክኸውን ኣለዎ። ጥብዓን እዚ እቶም ዓበይቲ ክርእይዎ እንከለዉ ናይ ብሓቂ እዚ ረሱል ዓለይሂ ሰላቱ ወሰላም ዝበልዎ ናይ ብሓቂ ካብ ምስሕሓብ ደውጽእ እዩ። ምኽንያቱ ሎሚ ዘለናዮ ግዜ ቀልጢፉ ለውጥታት ዝገብረሉ እዩ። ሕጂ እታ ወርቂ ገዚእካያ ጸኒሕካ ብኽንደይ ኢልካዮ ኩሉ ተሰማሚዕካ ብ10,000 ሂብካዮ፣ ዳሕራይ 2,000 ጎዲልና ኣለዋ፣ ዳሕራይ ከምጸን እየ ኢልካዮ ከይድካ ኣለኻ። ክሳብ ጽባሕ ድዩ ወይ ድማ ወላ ኣብ ውሱን ግዜታት እውን ለውጢ ክገብር ይኽእል እዩ። እሞ ተቐይሩ ስለ ዘሎ ሕጂ ክትውስኸኒ ኢኻ ክብለካ። ኣነ ይውስኽኒ ስምምዓት ኢና ኢና ክትብሎ ኢኻ። እዘን እምበኣረይ ኣስለን ብመሰረቱ ኣነቢ ዓለይሂ ሰላቱ ወሰላም እንታይ እዮም ኢሎም ነይሮም? የደን ብየድ እዮም ኢሎም ነይሮም። ኢድ ብኢድ ኢኻ ክትወሃብ ነይሩካ። እዛ ምጽናሕ እዚኣ እታ ጠንቂ ኣምጺኣ ደላ። እዘን ወርቂ ክትገዝእ እንተ ደኣ ኾንካ፣ ብሩር ክትገዝእ እንተ ደኣ ኾንካ፣ ወይ ድማ ሓደ ገንዘብ ሂብካዮ፣ ካሊእ ገንዘብ እውን ክበካ እንተ ደኣ ኮይኑ፣ ኢድ ብኢድ ሽዑ ንሽዑ ክትወስድ ኣለካ። እቲ ሓደ እንተ ደኣ ደንጊዩ፣ ሪበል ፈድል ኣቲኻ ኣለኻ፣ ኣበላሊጽካ ኣለኻ ማለት እዩ። እዚ ኣብ ሪባ ኣቲኻ ይበሃል ማለት እዩ። እዚ ኸኣ ብዙሕ ምስሕሓባት ደምጽእ እዩ ማለት እዩ። እዘን እዚ ሓደ ካብቲ ክፍልታት ናይ ሪባ እዩ ምጥንቃቕ ዘድሊ። ሪበ ነሲኣ ዝበሃል፣ እዚ ሪበል ፈድል እዩ፣ ዝያዳ እውን ትንታኔ ዘድልዮ ከም ዝበልናዮ። ሪበ ነሲኣ እታ መብዛሕትኡ ሰብ ዝፈልጣ ማለት እዩ። እስኻ 1,000 ቅርሺ ተለቂሕካ ኣለኻ፣ 2,000 ጌርካ ኢኻ ትመልሰለይ ክብለካ ከሎ፣ ወይ ድማኒ ወርቂ ሂቡካ ነይሩ፣ እተን ወርቂ ወሲድካየን ኣለኻ፣ ከምኣ ክንዲ ትመልሰሉ፣ ላ፣ ክንድዚ ግራም ወሲኽካ ኢኻ ትመልሰለይ እንድሕር ደኣ ኢሉካ፣ እዚ ድማኒ ሪባ ይኣትው ኣሎ ማለት እዩ። ምውሳኽ ሪበ ነሲኣ፣ ናይታ ዝደንጉኻያ ክንድዚ ክትውስኸለይ ኢኻ። هو الزيادة في أحد العوضين مقابل تأخير الدفع أو تأخير القبض في بيع كل جنسين اتفقا في علة ربا الفضل ليس أحدهما نقدا። እዘን ብገንዘብ ትገዝኦ ደለኻ እንተ ደኣ ኮይኑ፣ ጸገም የብሉን። ከድካ እኽሊ ትገዝእ፣ ጎዲሉካ ኣሎ፣ ዳሕራይ ድምልኣልካ ትብሎ። እዚ በበይኑ እዩ ዘሎ ማለት እዩ። ላኪን እቲ ደሸግር ዘሎ እንታይ እዩ? እዛ ናይ ሪባ ነሲኣ ሕጂ ወሲድካ፣ 1000 ቅርሺ ወሲድካለይ ኣለኻ፣ ዳሕራይ ክትመልሰለይ ከለኻ 2000 ጌርካ ክትመልሰለይ፣ ወላ እውን 10 ቅርሺ ትኹን ወሲኽካ ኢኻ ትመልሰለይ ምባል፣ እዚ እቲ ናይቲ ኣደንጒኻኒ ዘለኻ ወይ ድማ ክንድዚ ክጽበየካ እየ፣ ክንድዚ ድማ ወሲኽካ ክትበኒ ኢኻ ምባል፣ እዚኣ እታ ሪበ ነሲኣ ትበሃል ማለት እዩ። ወሊዛሊክ፣ ሓደ ካብቲ ሙሓረም ዝኾነ ሪበል ፈድል ወሪበ ነሲኣ ይበሃል። እዚ ዝያዳ ትንታነ የድልዮ ማለት እዩ። ኩሉ ቀርድ ጀረ መንፈዓ ፈህዋ ሪባ ይብሉ ዑለማ። ድኾነ ይኹን ልቓሕ እንተ ደኣ ጥቕሚ ሒዙልካ እንተ ደኣ ንመጽእ ኮይኑ እውን ኣብ ሪባ ኣቲኻ ኣለኻ ማለት እዩ። ጥብዓን እዚ ዝያዳ ተፍሲል የድልዮ እዩ። ሓታ እቶም ቀዳሞት ዝነበሩ እንተ ደኣ ንሓደ ኣለቂሕዎ ነይሩ እሞ ከምዚኣ መዓልቲ መጺአ ክቕበለካ እየ እንድሕር ደኣ ኢልዎ፣ እንተ ደኣ መጺኡ እሞ ኣብታ ድመጸላ ግዜ ኣብ ጽላል ናይ ገዝኡ ኣየጽልልን ነይሩ። ምእንቲ እንታይ ከይከውን ማለት እዩ? ዝያዳ ከይትኸውን ማለት እዩ። ተን ገንዘቡ ጥራሕ ሒዙ ይኸይድ ነይሩ። እዘን እቲ ልቃሕ እውን ተን ናትካ ጥራሕ ኢኻ ክትወስድ ዘለካ ማለት እዩ። ኢንሻ ኣላህ እዚ ጉዳይ እዚ እውን ዝያዳ ኣብ ዑለማ ቅርብ ኢልካ ዝያዳ ትንታኔኡ ምፍላጥ እውን ኣድላይ እዩ። ونسأل الله عز وجل أن يوفقنا، وصلى الله وسلم على نبينا محمد.